ናይ ዘይሕጋዊ ስራሕ ሓደጋታት ጥረ ገንዘብ ኣብ ኢድኩም ሒዝኩም ምስራሕ ሓደገኛ እዩ። ኣብ ኣእምሮኩም እንተሃልዩ ነቲ ሓደጋታት ክትርድኡ ኣለኩም። ብመስርሕ ዕቑባ ምሕላፍ ከቢድ እዩ። ገንዘብ ክጽግመኩም ይኽእል እዩ፣ ግን ጥረ ገንዘብ ኣብ ኢድ ንምርካብ ብዘይሕጋዊ መንገዲ ምስራሕ መፍትሒ ኣይኮነን። ብዘይሕጋዊ መንገዲ ክትሰርሑ ከለኹም ናይ ስራሕ ውዕል የብልኩምን። እዚ ማለት መሰል ወይ ሓለዋ የለን ማለት እዩ። በዚ ኣግባብ ሰራሕተኛታት ዝቆፅሩ ኣስራሕቲ መብዛሕትኡ ግዜ ንሰራሕተኛታት ይምዝምዙ፣ ክፍሊት ይኽልክሉ ወይ ትሕቲ ዝተሓተ ደሞዝ ይኸፍሉ። ሕግታት ጥዕናን ድሕንነትን ዕሽሽ ብምባል ኣብ ሓደጋ የእትውኹም። እቲ ውጥረትን ዘይርጉፅነትን ኣብ ናይ ኣእምሮኹም ጥዕና እውን ጽልዋ ክሕድር ይኽእል እዩ። ኣብ ዓዲ እንግሊዝ ብዘይሕጋዊ መንገዲ ክሰርሑ እንተተታሒዝኩም ከቢድ ሳዕቤን ክህልዎ ይኽእል እዩ። ክሳብ 6 ወርሒ ኣብ ቤት ማእሰርቲ ክትእሰሩ ትኽእሉ። ከምኡውን ኣብ ዓዲ እንግሊዝ ናይ ምጽናሕ ዕድልኩም ከበላሽዎ ይኽእል እዩ። ብዘይሕጋዊ መንገዲ ምስራሕ ሓደገኛ ቁማር እዩ። ሓበሬታ ይሃልወኩም፣ ከምኡውን ውሕስነት ይሃልወኩም። ንተወሰኸ ሓበሬታ ኣብ migranthelpuk.organization ተወከሱ።